ከመይላ ገዛና። ኣዕልልኒ ናይ ማማ መዓረይ ከመይላ ከመይላ። ማማየ ዘላቶ እንታይ ክሰምዓሉ፣ ወግሐ ጸብሐ ወደይ ሸቐልቀል እንዳኣሉ። ምኣሉ ስኢና ምፍላይካ ምፍላይካ፣ ኣሚኻ ብግብራ ተማዕዱ ንዓኻ ብድሕሬኻ ብድሕሬኻ። እውይ፣ እዛ ደርፍስ 100 ግዜ ገለ ኸውን ሰሚዓ ኣለኹ። ጀምር እንዶ። መቸም ከምቲ ኩላትና ንፈልጦ፣ ኣዴኻ ኣይኮነን ዶ ተፈልያትካ፣ ምሳኻ ከላ ከማን ንፍቕ ኢኻ ተብላ። ፍቕሪ ናይ ኣደ ፈጺሙ ኣይውዳእን እዩ። ዋላ እኳ ብዝተፈላለየ ምኽንያት ካብ ወላዲትና ንፈለ፣ ብመንፈስ ግን ኩሉ ግዜ ምሳና ኣላ። ዋላ ኣብ ዝበለጸ ቤት መግቢ ኣቲኻ ወይ ደገ ከይድካ ዝተፈላለዩ መኣዛዊ መግብታት በሊዕካ፣ ከም ናይ ኣዴኻ ዝመጽእ ሽሮ የለን። ዋይ፣ መጸጸጽ። ይምጸጽ፣ ይምጸጽ። መጻጽ። ይምጸጽ። ዋላ እውን ዝተፈላለየ መስተታት ሰቲኻ፣ ዝተፈላለየ ዓይነታት መስተ ሰቲኻ፣ ከም ናይ ኣዴኻ ኣወል ቡን ዝጥዕም ግን የለን። እዛ ዕለት 3 ናይዚ ወርሒ ዝወጸት ሚለን ትብል ደርፊ ናይ ድምጻዊ ሰዓረ ደበሳይ ምስ ድምጻዊት ኤደን ከሰተ እውን ናይ ምፍልላይ ትገልጽ ኮይና፣ ቀንዲ ግን እቲ ካብ ወላዲትካ ትፍለዮ ተንጸባርቕ እያ። ከም ውጽኢቱ ድማ ኣብ ሶሻል ሚድያ ኣዝዩ ብዙሕ ኣድናቖት እያ ረኺባ ደላ፣ ብፍላይ ድማ ኣብ ቲክቶክ። እዛ ሚለና ትብል ደርፊ ኣብ ኣድማስ ኢንተርቴይመንት ኣላትኩም፣ ረኣይዋ ኢኹም፣ ተኸታተልዋ። እንድሕር ፈቲኹማ ድማ ሼር፣ ላይክ ግበርዋ ኢኹም፣ ኮመንት ድማ ከም ናይ ኩሉ ግዜ ኣብ ታሕቲ ጸሓፉልና ኢኹም። Kaya kul, kuma na ropa, obinya. ቲክቶክ ኮይና ዓዲ። ቲክቶክ ሓጸርቲ ቪድዮታት ዘአንግድ ሓደ ካብ ማሕበራዊ መራኸቢታት ኮይኑ፣ ዋንነት ናይ ባይት ዳንስ ድብል ናይ ቻይና ትካል እዩ። መጀመርታ ኣብ መስከረም ናይ 2016 ብA.me ዝብል ስም ጀሚሩ። ብድሕሪኡ ድማ ናብ ዶይን ቀይሮሞ። ብድሕሪኡ ድማ እቶም ናይ ቻይና ትካል ዓለም ለኻዊ ክገብርዎ ስለ ዝደለዩ ቲክቶክ ዝብል ሓድሽ ስም ኣጠሚቖሞ ማለት እዩ። ልክዕ ድሕሪ 5 ወርሒ ኣብ ዓለም ዝበዝሐ ግዜ ዳውንሎድ ዝተገበረት ፍሪ ኣፕሊኬሽን ኮይና። ዋላ እኳ ኣብ ሓጺር ግዜ ኣዝዩ ብዙሕ ተፈላጥነት እንተረኸበት፣ ኣብ ዝተፈላለያ ሃገራት ግን ብዝተፈላለየ ምኽንያታት ተኣጊዳ ኣላ። ብድሕሪኡ ኣብ 2018 ምስ ንዓኣ ትመሳሰል ቅድሚኡ ኣዝዩ ብዙሕ ህቡብነት ዘጥረየት ሚውዚክሊ ትብል ኣፕሊኬሽን ብሓንሳብ ተሓዊሰን። ናይ ሓባር ቲክቶክ ዝብል መጸውዒ ድማ ተዋሂብወን። ከም ውጽኢቱ ድማ ናይ 2018 ዝበዝሐ ግዜ ዳውንሎድ ዝተገብረት ኣፕሊኬሽን ተባሂላ ተሸሊማ። ቲክቶክ ዝያዳ ተጠላብነት ዝረኸበትሉ ግዜ ኣብ ግዜ ኮሮና ዝነበረ እዩ። ማለት ካብ 2020 ክሳብ 2021 ዝነበረ ግዜ ኩሉ ሰብ ኣብ ገዝኡ ተዓጽዩ ስለ ዝነበረ ቲክቶክ ኣዝያ ከም መዘናግዒ ኮይናቶ ማለት እዩ። መብዛሕትኦም ተጠቀምቲ ናይ ቲክቶክ መንእሰያት እዮም። ኣስታት ፍርቂ ዝኾኑ ኣብ ክሊ ዕድመ 14 ክሳብ 26 ዝርከቡ እዮም። ቲክቶክ እቲ ቀንዲ ሓይሉ ብተደጋጋሚ ሓደሽቲ ነገራት ከም ዝፈጥር እዩ። ንኣብነት፣ ኣብዚ ሕጂ ቀረባ እዋን ዘውጽኣ ሕጊ ንትሕቲ 18 ዓመት ዝኾኑ ሰባት ልዕሊ ሰዓት ኣብ መዓልቲ ንኸይጥቀሙ ምእጋድ እዩ። ቲክቶክ ኣብዚ ሕጂ እዋን ካብ ኢንተርቴይመንት ወጻኢ ኣዝየን ብዙሓት ትካላት ናይ ዓለምና ኣፈሪሙ ከም ኣድቨርታይዝመንት፣ መምሃሪ፣ ዝተፈላለየ ነገራት ንጥቀመሉ ኣፕሊኬሽን እዩ ኮይኑ ዘሎ። ኣዝየን ዓበይቲ ትካላት ናይ ዓለምና ክሳብ ሕጂ ንቲክቶክ ክዕድግኦ ይጓየያ ስለ ዘለዋ፣ ቲክቶክ ንንውሕ ዝበለ ዓመታት ክጸንሕ ምዃኑ የረጋግጸልና ኣሎ ማለት እዩ። 3, 2, 1. ንምንታይ ኣብ ዓለምና ኩሉ ግዜ ጸገም ዝህሉ? ምኽንያቱ ነቲ ጸገም ክትፍውስ ኢልካ ተምጽኦ ፍታሕ ርእሱ ዝኸኣለ ጸገም ሒዙ ስለ ዝመጸካ። ቲክቶክ ንብዙሓት ሰባት ጸገም ኮይኑ እዩ፣ ንብዙሓት ሰባት ድማ ፍታሕ ኮይኑ እዩ ማለት እዩ። ስለዚ ሎም መዓልቲ ኣሉታውን ኣወንታውን ጎንታት ናይ ቲክቶክ ክንርኢ ኢና ማለት እዩ። ሓደ ካብቲ ኣወንታዊ ጎድንታት ቲክቶክ ናይ ኢንተርቴይንመንት ፕላትፎርም እዩ። ናይ መዘናግዒ ባይታ ኮይኑ እዩ ተረኺቡ ማለት እዩ። ንብዙሓት ሰባት ድማ ሓጎስ ወይ ድማ እቲ ናቶም ሙድ ቡስት ከም ዝገብር ድማ ብሳይንሳዊ መጽናዕትታት ዝተረጋገጸ እዩ ማለት እዩ። ስለዚ ቲክቶክ ሓደ ካብቲ ኣወንታዊ ጎንታቱ ንብዙሓት ሰባት ናይ መዘናግዒ ፕላትፎርም ኮይኑ ተረኺቡ ማለት እዩ። ስለዚ ሰባት ክሕጎሱ እንከለዉ ድማ ጎኑ ጎኑ ናይ ኢንተርቴይንመንት ፕላትፎርም ብምዃኑ ደረፍቲ፣ ፊልምታት፣ ዓበይቲ ናይ ብሎክባስተር ሙቪስ ድማ ኣብ ቲክቶክ ኣድቨርታይዝድ ከም ዝኾኑን ኣብ ቲክቶክ ዳግማይ ከም ዝትስኡን ኮይኑ ማለት እዩ። ብሓፈሻ ቲክቶክ ኣብቲ ዓውዲ ምዝንጋዕ ወይ ድማ ነቲ ናይቲ ኢንተርቴይንመንት ኢንዳስትሪ ብፍሉይ መልክዕ ድማ ቀይርዎ ክንብል እውን ንደፍር ማለት እዩ። But I'm only human. What? Ooh, gang, gang, what? ቲክቶክ እቲ ናቱ ዲዛይን ንውልቀ ሰባት ዘገልግል እዩ። ንብዙሓት ሰባት ነቲ ናቶም ዓቕምን ነቲ ናቶም ክእለት ናይ ምዝንጋዕን ከም ዘውፅኡ ድማ ገይርዎ ማለት እዩ። ስለዚ ሓፂርካ ምስቲ ምዃኑ ዝኾነ ሰብ ነቲ ሒዝዎ ዘሎ ታለንት ወይ ድማ ነቲ ሒዝዎ ዘሎ ብቕዓት ብቐሊሉ ናብ ካልእ ሰብ ሼር ክገብሮ ወይ ድማ ክማቐሎ ዝኽእሎ ዓይነት ባይታ ኮይኑ ተሰሪሑ ማለት እዩ። ስለዚ ከምኡ ዓይነት ኣቃውማ ስለ ዘለዎ ቲክቶክ ውልቀ ሰባት ድማ ብመንፅሩ ከዓ ገንዘብ ከም ዝገብሩ ኮይኑ እዩ ከዓ ተሰሪሑ ማለት እዩ። ሓደ ሰብ ድሕር ዳ ንፉዕ ኮይኑ፣ ድሕር ዳ ኣብ ህዝቢ ተቐባልነት ኣለዎ ኮይኑ ብውልቁ ኣታዊ ከም ዝገብር ኮይኑ ስለ ዝተሰርሐ ንብዙሓት ሰባት ድማ ገንዘብ ናይ ምግባር ዕድል ፈጢሩሎም እዩ፣ ከከም ዓቕምታቶም ማለት እዩ። ሓደ ካብቶም ፍሉጥ ኣብነት ድማ ካቢ ዝበሃል እዩ ማለት እዩ። In 1 month, I got nine views and two subscribers. Two subscribers? Yes, sir. ከምቲ ኩሉ ሰብ ዝፈልጦ ካቢ ስራሕ ገዲፍዎ ኣብ ግዜ ኮሮና ኩሉ ነገር ተዓፂዎ ስራሕ ደው ምስ በለ እዩ ናብ ቲክቶክ ኣትዩ። ብቲክቶክ ድማ ኣብዚ እዋን እዚ ብብዝሒ ፎሎወርስ ኣብ ቀዳማይ ደረጃ ዝተሰርዐ ውልቀ ሰብ እዩ ማለት እዩ። ስለዚ ቲክቶክ ንብዙሓት ውልቀ ሰባት ከከም ዓቕሞምን ከከም ፈጠሮኦምን ገንዘብ ከም ዘእትውን ከም ዝገብሩን ድማ ገይሩ እዩ ማለት እዩ። ብመንፅሩ እውን ኣብ ቲክቶክ ብዙሕ ናይ ትምህርቲ ዕድላት ትረክብ ኢኻ። ምክንያቱ ኩሉ ሰብ ነንነብሱ ኣድቨርታይዝ ክገብር ክብል ብዙሕ ናይ ትምህርቲ ዕድላት እውን ብቐሊሉ ወይ እውን ከይከፈልካ ከም ትረክብ እውን ገይሩ እዩ። ስለዚ ቲክቶክ እውን ናይ ትምህርቲ ዕድላት እውን ፈጢሩ እዩ። ኣብ ውሽጢ ሓፂር ግዜ ድማ ትምህርቲ ከም ትቐስም ኮይኑ ድማ ስለ ዝተሰርሐ ሓደ ካብቲ ኣወንታዊ ጎንታት እውን ክጥቀስ ከኣል እዩ ማለት እዩ። ንቲክቶክ ሓደ ካብቲ ተወሳኺ ኣወንታዊ ጎንታት ዝቦ ድማ ኣብ ካልኦት ፕላትፎርም ኣብ ቲክቶክ ኣድቨርታይዝ ክትገብር ተመራፂ ይኸውን። ምክንያቱ ኩሉ ቲክቶክ ክኣቱ እየ ወይ ቲክቶክ ክርኢ እየ ኢሉ ዝውልዖ ንሞባይሉ ሰብ ሓፂር ሓፂር ቪድዮ ክርኢ ስለ ዝኣቱ ኣድቨርታይዝ ክትገብረሉ እቲ ዝፀበቐ ወይ እቲ ዝሓሸ ፕላትፎርም ኮይኑ ኢና ንረኽቦ። ምክንያቱ ዩቲዩብ ክትኣቱ እንከለኻ ወይ ካልኦት ዓይነት ሶሻል ሚድያ ፕላትፎርምስ ክትኣቱ ከለኻ ርእስኻ ንኣድቨርታይዝመንት ዝኸውን ቦታ ኣይህብን እዩ ማለት እዩ። ቲክቶክ ግን ሓፂር ምስቲ ምዃኑ ስክሮል እናገበርካ ሓንቲ ኣድቨርታይዝመንት መፂኣትካ ዓቕሊ ጌርካ ክትውድኣ ፀገም ኣይህልወካን። ምክንያቱ ካብ 1 ደቂቕ ኣይሓልፍን እዩ ኢልካ ስለ ትሓስብ ማለት እዩ። እቶም ሰራሕቲ ድማ ብመንፅሩ ኣብ ውሽጠን ተን 1 ደቂቕ ከመይ ገይሮም ነቲ ኦዲየንስ ናቶም ኢንጌጅ ገይሮም እተን ደልዮሞን ዘለዉ ናይ መወዓውዒ ነገራት ይዝርግሑሉን ወይ ድማ ነቲ ተዓዛባይ ናይ መወዓውዒ ነገራት ይህብዎ ከዓ ብረቂቕ ይሰርሑሉ ማለት እዩ። ስለዚ ቲክቶክ ድማ ኣብ ዓውዲ መወዓውዒ ወይ ኣብ ዓውዲ ኣድቨርታይዝመንት ዓብዪ ፅልዋ ገይሩ ክንብሎ ንደፍር ማለት እዩ። እዚ ኩሉ ክንሪኦ ዝፀናሕና እቲ ኣወንታዊ ጎድንታት ናይ ቲክቶክ ኮይኑ ሕጂ ንሪኦ ኣሉታዊ ጎድንታት። ማዕረ እቲ ኣወንታዊ ጎድንታቱ ቲክቶክ ብግቡእ እንተዘይተጠቂምናሉ ካብኡ ዘይሰንፍ ኣሉታዊ ጎድንታት እውን ኣለዎ ማለት እዩ። እቲ ቀዳማይ ኣሉታዊ ጎድኒ ናይ ቲክቶክ፣ እቲ ካልኣይ ድማ፣ ስለዚ በዚ ኣቐዲምና ዝጠቐስናዮ ሽዱሽተ ነጥብታት ድማ ቲክቶክ ኣዝዩ ማለት እዩ። እቲ ቀዳማይ ኣሉታዊ ጎኒ ናይ ቲክቶክ ወልፊ እዩ። ወላ እቶም ሳይኮሎጂስት ዝዛረብዎ ማለት እዩ። ቲክቶክ ክኣቱ ኢልካ ክትሓስብ እንከለኻ 1 ደቂቕ ጥራይ እየ ዝርኢ ዘለኹ ኢልካ ኢኻ ንነብስኻ ትዕሽዋ ማለት እዩ። ስለዚ ቲክቶክ ናይ 1 ሚኒት ቪድዮ እየ ዝርኢ ዘለኹ እናበልካ ሓንቲ ድሕሪ ሓንቲ፣ ሓንቲ ድሕሪ ሓንቲ ክትውዕል ክትሓድር እውን ትኽእል ኢኻ ማለት እዩ። ስለዚ ክትኣትዎ ከለኻ ዩቲዩብ ሜይቢ ንንውሕ ዝበለ ግዜ እዚኣ ርኤ ኢልካ ኣብ ናትካ ፕሮግራም ክኣቱ ተኽእሎ ኣለዎ ዩቲዩብ። ቲክቶክ ግን ኣብ ናትካ ፕሮግራም ክኣቱ ቁሩብ ናይ ነብሰ ምቁፅፃር የድልየካ ማለት እዩ። ስለዚ እዚ ድማ ናብ ኣዲክሽን ይወስደካ ማለት እዩ። በዚ መንፅር ድማ 90 ሚእታዊት ተጠቀምቲ ናይ ቲክቶክ መዓልታዊ ኣክቲቭ ምዃኖም ድማ እቲ ፀብፃባት ይሕብር ማለት እዩ። ተወሳኺ ኣሉታዊ ጎንታት ናይ ቲክቶክ ድማ እቲ ሳይበር ቡሊንግ ንብሎ እዩ። ሳይበር ቡሊንግ ማለት ኣብ ዲጂታላዊ ዓለም ንሰብ ርእሱ ምዕማፅ ማለት እዩ። እዚ ድማ ሓደ ሰብ ንሓንቲ ኮንተንት ኣብ ቲክቶክ ከዳሉ፣ ንሓንቲ ፍርያት ንቲክቶክ ክህብ ዘድልዮ ናይ ሓሳብን ናይ ትግባረን ዓቕሚ ቀሊል ኣይክኸውን እዩ ማለት እዩ። ምክንያቱ ኣብ ውሽጢ 1 ደቂቕ ንሓደ ሰብ ስምዒት ዝህብ ቪድዮ ወይ ኮንተንት ክተዳሉ ኣለካ ማለት እዩ። ስለዚ ከምኡ ጌርካ ሰሪሕካ ክተብቅዕ፣ ቲክቶክ ድማ ንኹሉ ሰብ ናጽነት ዝህብ ዓይነት ፕላትፎርም እዩ። ስለዚ ከምኡ ጌርካ ሓደ ኮንተንት ምስ ኣዳለኻ፣ ሰባት ብዝጽሕፉልካ ኮመንት፣ በቲ ኣብኡ ዝጸሓፈሎም ሕማቕ ወይ ድማ ኣሉታዊ ግብረ መልሲ ኣብ ዘይተደልየ ጭንቀትን ጸቕጥን ይኣትዉ ማለት እዩ። ፎኪስ ገለ ኢልኩም ጸሪፍኩምኒ፣ ብሓይሊ ክኸብድ ገለ መለ ኣይትሕሰቡ። ሕጂ ከማን ዋን ላይፍ ኮስ፣ ዋን ላይፍ ኮስ፣ ዋን ላይፍ ኮስ። ቲክቶክ ንብዙሓት ትሕቲ ዕድመ ድማ ኣብ ሓደ ዘጋየጸ ዓለም ከም ዝነብሩ ይገብሮም ማለት እዩ። ካብቲ ሓቅነት ወጻኢ ከም ዘንብሮም ይገብሮም ማለት እዩ። ንኣብነት ቆልዑ እንድሕር ደኣ ኮይኖም፣ ዝበዝሐ ግዜኦም ቆልዓ ሞባይል እንተሒዙ ወይ ኤሌክትሮኒካዊ ንብረት እንድሕር ደኣ ሒዙ፣ ዝኾነ ነገር ናይ ምርሳዕ ወይ ምሉእ ኮንሰንትሬሽን ነቲ ቲክቶክ ምስ ሃቦ፣ ብምሉኡ ናይ ህይወት ሓቅታት ይርስዖ ወይ ድማ ንጎኒ ይገድፎ ማለት እዩ። እቲ ኣብ ቲክቶክ ዝሪኦ ነገር ድማ ሓቂ ኮይኑ ይስምዖ ወይ ድማ ነቲ ኣብ ቲክቶክ ዝሪኦ ናብራ ክነብሮ ይፍትን ማለት እዩ። ብኸምኡ ድማ ብዙሕ ምስቲ ናይ ብሓቂ ዝገጥሞም ግድላት ክገጥሙ ኣይክእሉን። ስለዚ ከፍርዩን ክሰርሑን ዘይክእሉ ኣብ ናይ ዘጋያየጸ ዓለም ዝነብሩ ቆልዑት እውን ከፍርየልና ይኽእል እዩ ቲክቶክ ማለት እዩ። ቲክቶክ ካብ ተወሳኺ ሕማቕ ነገር ዝህልዎ ድማ በቶም ሰራሕቱ እዩ። ቲክቶክ ከምቲ ኣቐዲሙ ዝተጠቕሰ፣ ብርሃን፣ ከምቲ ኣቐዲሙ ዝተጠቕሰ ናይ ቻይና ትካል እዩ። ቻይና ድማ እቲ ንሳቶም ዝጥቀሙሉ ኣልጎሪዝም ኣብ ውሽጢ ቻይናን ካብ ቻይና ወጻእን ድማ ኮምፕሊትሊ ዝተፈላለየ እዩ ማለት እዩ። ናይ ብሓቂ ኣዝዩ ዘገርመካ ፍልልይ ኣለዎ። ሎኬሽን ምስ ሃብካያ ዳታ ካባኻ ምስ ወሰደ፣ ኣብ ቻይና ከም ዘለኻ እንድሕር ኣረጋጊጹ፣ በቲ ቅማረ ዝመጸካ ቪድዮታት ናይ መሃዝነት፣ ናይ ስራሕ ከም ተፍሪ ገይሮም እዮም ቪድዮታት ዝሰዱልካ ማለት እዩ። እንተ ደኣ ካብ ቻይና ወጻኢ ሃሊኻ፣ ኣብቲ ዩሮፕ፣ ኣሜሪካ፣ ኤሽያ፣ ኣፍሪቃ ግን ብኣንጻሩ ናይ ምፍራይ ዓቕምኻ ትሑት ዝገብሩ ዓይነት ቪድዮታት እዮም ሪከመንድ ዝገብሩኻ ወይ ድማ ዝምግቡኻ ማለት እዩ። ስለዚ ቲክቶክ በቶም ሰራሕቱ ፕሮግራም ዝኾነ ክሳብ ዝኾነ፣ እቲ ዝህቡና ቪድዮ ባዕልና እንተዘይተጠንቂቕናሉ ኣዝዩ ሃሳዪ ነገር ክኸውን ይኽእል እዩ። ምኽንያቱ መጀመርያ ዳታ ካባኻ ይወስዱ፣ ሽዑ ድማ ዳታታት፣ ብጻዕቂ ዳታታት ይፍንውልካ እሞ ኣብቲ ናቶም ዓለም ትኣቱ። እቲ ዝህቡኻ ዘለዉ ዳታ ቀጻሊ ፊድ ክገብሩኻ ምስ ጀመሩ፣ ንስኻ እውን በቲ ዳታ ኦሪየንትድ ኮይንካ ንነዊሕ ክትከይድ ናይ ተኽእሎታት ይህሉ ማለት እዩ። ስለዚ እዚ ኸኣ ሓደ ካብቲ ኣሉታዊ ጎንታት ናይ ቲክቶክ ክንጠቅስ ንኽእል። ስለዚ ቲክቶክ ከምቲ ኣወንታዊ ጎንታት ዘለዎ ኣሉታዊ ጎንታት እውን ኣለዎ ማለት እዩ። ስለዚ ንሕና ከመይ ጌርና ተጠቂምና ቲክቶክ ኣብ ረብሓና ነውዕሎ ኣባና እዩ ዝምርኮስ ማለት እዩ። ናይ ሎሚ መደብና ኣብዚ ዛዚምና ኣለና። ኣብ ኔክስት ኢና ንራኸብ። ቻው። Oh my God, Sister Milan, please let me ask you, how is our home? Please tell me about our mother. How is she? How is she? Our mother is there, no need to hear. Every morning and night, my child, my child. Separation, separation. ትምኒተይ ነይሩ ካባኺ ከይፍለ፣ ምምላሰይ ዘይተርፍ ኮሊለ ኮሊለ፣ ምሳኺ ዓደየ ደጸሊአዮ፣ ጸላኢኻ ጸላኢኻ ኳይት።